ስቲፋኖስ ዓዲ ኻብ ዝኣቱ ንገሊኦም ድቃስ ገሊዎም ኣሎ። ንምዃኑ ስቲፋኖስ መን እዩ? እንታይ እዩ ኸድፅሕፍ ዘሎ? ስለምንታይ ኽንህግደፍን ደገፍቶምን ቅጭ ዘምፃሎም ዘሎ ወይ ድማ ድቃስ ከሊእዎም ዘሎ? ንሎሚ ብዛዕባ ስቲፋኖስ ክንዛረብ ኢና። ሰላም ኩልኹም ተኸታተልቲ መደባትና ከመይ ትኾኑ? ሎሚ ብዛዕባ ስቲቭ ዎልከር ክንዛረብ ኢና። ስቲቭ ናብ ትግርኛ ክትርጎሙን ከሎ ስቲፋኖስ እዩ ዝኸውን ዘሎ። ሕፅር ኣቢልና ድማ ስቲፋኖስ እንተበልናዮ እንታይ ከይብለና ኢሉ እዩ። ብዝኾነ ስቲፋኖስ ወይ ድማ ስቲቭ ዎልከር ናይ መንግስቲ ኣሜሪካ ዓባይ ኣሜሪካ ወኪል ኣብ ኤርትራ እዩ። ዳርጋ ኣምባሳደር ናይ ኣሜሪካስ ኣብ ኤርትራ እዩ ዝኸውን ዘሎ። ስቲፋኖስ ዓዲ ካብ ዝኣቱ ናብ ካልኣይ ዓመቱ ገፁ ኣቢሉ ይኸይድ ኣሎ። ዓዲ ካብ ዝኣቱ ግን ንገሊኦም ድቃስ ከሊእዎም ኣሎ። እሱ ናይ መንግስቲ ኣሜሪካ ወኪል ክኸውን ዝግብኦ ኣብ ገሊኡ ግን ናይ ህዝቢ ኤርትራ ወኪል ኮይኑ ዝስማዓካ። ምክንያቱ ኣብ ፌስቡክ ናቱ ቀፃሊ ዝፅሕፎ ሽግር ናይ ህዝቢ ኤርትራ፣ ሽግር ናይ ኤርትራውያን እዩ ዝፅሕፍ ንሱ ማለት እዩ። ካብ ዝኾነ ይኹን ሚኒስተር ናይ ኤርትራ፣ ካብ ዝኾነ ይኹን ኣምባሳደር ናይ ኤርትራ ማለት እዩ። ከምቲ ንፈልጦ ናይ ኤርትራ ኣምባሳደራት ዝበሃሉ ብዛዕባ ሽግር ህዝቢ ኤርትራ ይዛረቡን እዮም። ብዛዕባ ሽግር ኢትዮጵያ ይዛረቡ፣ ብዛዕባ ሽግር ኣፍጋኒስታን ይዛረቡ፣ ብዛዕባ ሽግር ዒራቅ ይዛረቡ እዮም። ብዛዕባ ሽግር ህዝቢ ኤርትራ ግን ኣይዛረቡን እዮም። ስለዚ ስቲፋኖስ ዳሓንየቶ ቀፃሊ ብዛዕባ ኤርትራ፣ ብዛዕባ ኤርትራውያን ስለ ዝዛረብ እዚ ድማ ንዓኣቶም ባህ የብሎምን እዩ። ብዝኾነ ብዙሓት ሰባት ምናልባት ኣበይና እዚ ሰብ እዚ ርእናዮ ንፈልጥ ትብሉ ትኾኑ እቶም ዝረአኹምሞ፣ እቶም ዘይረአኹምዎ ድማ መታን ክትርእዎ ናይ መንግስቲ ኣሜሪካ ወይ ድማ ናይ ኤምባሲ ኣሜሪካ ኣብ ኣስመራ ኣብ ፌስቡክ ናቶም ፔጅ ኣለዎም፣ ናቶም ገጽ ኣለዎም፣ ፌስቡክ ይጥቀሙ እዮም ማለት እዩ። ንሶም ድማ ቀጻሊ እዮም ብዛዕባ ኤርትራ ዝፅሕፉ። ሓሳብ ሓንሳብ ናይ ስቲቭ መገሻ ኣብ ዝኾነ ዓዲ ክኸይድ ከሎ ከረን ይኸይድ ኣብ ኤርትራ ኣብ ኩል ቦታ እዩ ዝኸይድ። ክኸይድ ከሎ ድማ ነቲ ዓዲ እንታይ ይመስል ኣሎ ድማ እግሎ መንገዱ ንዓና ከዓ ይመላኣና ማለት እዩ። ኣብ ፌስቡክ ድማ ዝኾነ ይኹን ዝወፅእ ዜና ብፍላይ ንኤርትራ ዝምልከት ከም ዘለዎ እዩ ዝዝርግሖ ማለት እዩ። ስለዚ ኣብ ኣስመራ ብናፅነት ሓሳቡ ክገልፅ ዝኽእል እንኮ ሰብ ስቲፋኖስ እዩ ዝኸውን ዘሎ። ካልእ ዝኾነ ይኹን ሰብ ሓሳባቱ ብነፃ ክገልፅ ዝኽእል ሰብ የለን ከምቲ ኩልና ንፈልጦ ማለት እዩ። ስለዚ ከምኡ ስለ ዝኾነ ድማ ንህግደፍ ኣዝዩ ቅጭ እዩ ዘምፃሎም። ስርሑ ሰሪሑ ክኸይድ ኣስቅጣቢሉ ኣቶ ክወፃኹ ክብል ዳኣ እምበር ከምዚ ገይሩ ኣብ ፌስቡክ ቀፃሊ ክፅሕፍ ንዓኣቶም ደስ ዘብል ነገር ኣይኮነን። ካልእ ንኢሳያስ ድቃስ ክኸሎ ዝኽእል ነገር ድማ ስቲፋኖስ ኣድናቂ ቃልሲ ህዝቢ ኤርትራ እዩ። ህዝቢ ኤርትራ ንናፅነት ዝኸፈሎ ዋጋ የድንቕ። ኣብ ዝኾነ ይኹኑ ሃገራውያን በዓላት ድማ ካብ ኣቶ ኢሳያስ ኣፈወርቂ ንላዕሊ ንህዝቢ ኤርትራ ጅግና ህዝቢ ኢኻ፣ ጅግና ደቂ ኣለውኻ፣ ንናፅነትካ ዋጋ ኸፊልካ ኢኻ እንዳበለ ድማ ዝምጉስ ሰብ ስለ ዝኾነ እዚ ድማ ንዓኣቶም ሓደ ካብቲ ባህ ዘየብሎም ነገር ክኸውን ከም ዝኽእል ርዱእ እዩ። ብዝኾነ ሎም ቅነ ብዙሕ ክፅሕፍ ቀኒ ኣሎ። ብፍላይ ኣብ ዝሓለፉ መዓልታት እግርእግሮም እንዳኸደ ይምልሰሎም ኣሎ። ብፍላይ ድማ ንየማነ ገብረ መስቀል ቻርሊ ትንፋስ ከሊእዎ ኣሎ። ዝኾነ ይኹን ኣብ ትዊተር ፅሑፍ እንተውፅኡ ስቲፋኖስ ድማ ሸዓን ሸዓን እዩ ግብረ መልሲ ኣብ ናቱ ፌስቡክ ካብ ኣስመራ
ብፅሕፈሉ ዘሎ ብከምኡ ድማ ኩላትና ከድና ኣብ ንቃጣዕ ነገራት ድማ መሊሹ ሓዊ ይኸውን። ብዝኾነ ሎ መዓንቲ ግን ሓንቲ ፅሕፍቲ ኣብ ናቱ ፌስቡክ ኣውፅኢ ሎ ንህግደፍ ፅላዕላዕ እተብሎም ፅሕፍቲ ንሱ ድማ እንታይ እዩ ዝብል፣ ኣብዝሓለፈ ወርሒ መጨረሽታ ኣብ ኤርትራያን ፕሮፋይል ሓደ ፅሑፍ ወፅኡ ነይሩ። ኣሜሪካ ንዓና ትውግነና እያ፣ ምስ ወያነ ወጊና ኣላ፣ ንወያነ ተሐግዞም ኣላ፣ ኣንፃርና ከምዚኣ ከምዚኣ ከምቲ ኩሉ ሰዕ ድብልዎ ማለት እዩ፣ ከምዚኣ ትገብር ደላ ኣንፃር ህዝቢ ኤርትራ እያ እናበሉ ፅሒፎም ኣለዉ ማለት እዩ። ንሱ ድማ ኣብ ኣስመራ ኮፍ ኢሉ ስለ ዘሎ ጋዜጣ ካ ስለ ዘንብብ ኤርትራያን ፕሮፋይል ካ ብእንግሊሽ ስለዝኾነ ኣንቢቡ ድማ ናቱ ግብረ መልሲ ፅሒፉ ሰዲድሎም። ንሶም ግን ከውፅዎ ፍቓደኛታት ኣይኮኑን። ከምቲ ኩሉ ሰዕ ንኩሉ ሰብ ዝገብርዎ ናቶም ርእቶ እምበር ናይ ካልእ ርእቶ ክሰምዑ ኣይደልዩን ስለ ዝኾኑ ናቱ ሓሳባት ምውፃእ ኣብዮ ሞ ንሱ ድማ ሎም ዓንቲ ኣብ ፌስቡክ ነታ ፅሕፍቲ ከም ዘላታ ኮፍ ኣቢልዋ ኣሎ። ረኣዩ በሉ ፅሒፈሎም መሊሰ ከበቅዕ ናተይ ፅሑፍ ምውፃእ ኣብዮምኒ ንህሎ ድማ እቲ ንዖም ዝፀሓፍክዎ ኣብ ፌስቡከይ ፖስት ገብረ ኣለኹ ብምባል እግረ መንገዱ ድማ እንታይ ኢልዎም፣ ንኤርትራውያን ኣይተዓፍንዎም ኢኹም ዋላ ምሳኹም ኣይሰማምዑ ርእቶኦም ክትሰምዑ ፈትኑ ብምባል ድማ ኣብ ከሎ ድማ ጭልግፍ ኣቢሎም ሓሊፉሎ ማለት እዩ። ስለዚ ሰብ እዚ ነዞም ሰባት እዚኦም ድቃስ ከሊእዎም ኣሎ። ኣብ ኣስመራ ብናፅነት ፌስቡክ ዝጥቀም ሰብ ስለ ዝኾነ ኮኔክሽን ድማ ስለ ዘለዎ ናይ ኢንተርነት መብራህቲ ድማ ዋላ እንተቆሪፁ እውን ካልእ መስመር ክረክብ ስለ ዝኽእል ኣብኡ ኮይኑ ድፅሕፍ ከም ድላዩ ድፅሕፍ ሰብ ብምዃን ኣሸጊርዎም ዘሎ ሰብ ኮይኑሎ ማለት እዩ። ናትና ግደ እምበኣር እንታይ እዩ፣ ኣብቲ ናይ ኣሜሪካ ኤምባሲ ፌስቡክ ፔጅ ናይ ኣስመራ ብምኻድ ቀፃሊ ነቲ ዝወፁ ፅሑፋት ሓሳብና ክንህብ ኣለና፣ ርእቶና ክንህብ ኣለና። ህግደፍ ከምቲ ትፈልጥዎ ተወዲቦም መፂኦም ይፍትኑ እዮም ኣብ ኩሉ ቦታ ክምልሱ፣ ከደናግሩ፣ ንሰብ ከፈራርሑ ወላ ኣብዚ ናይ ኤምባሲ ማለት እዩ። ንሱ ግን ፅቡቅ ገይሩ ስለ ዝፈልጦም ንዕኦም ኣይግደሰሎምን እዩ። ናትና ግደ ግን መፂኻ ድማ ንትኽትዕ ምህብታም እዩ ዝኸውን፣ ካልእ ኣይኮነን። ንትኽትዕ ምህብታም ካብ ማእከል ኣስመራ ኣብ ማእከል ኣስመራ ዝወፅእ ፅሑፍ ከምዚ ጌርካ ክትከታዓሉ ድማ ደስ ዘብል እዩ ዝኸውን። ካብ ኩሉ ዘሕጎሰኒ ድማ ኣብኡ ኮፍ ኢሉ ናይ ፊልጶስ ገበናት ምዝርዛሩ እዩ ማለት እዩ። ብዝኾነ ኩላትና ከድና ኣብቲ ናቶም ናይ ፌስቡክ ገጽ ሓሳብና ቀጻሊ ክንፅሕፍ ፈሎው ክንገብሮ ድማ በዛ ኣጋጣሚ እዚ ክገልፅ ደሊ። ንቲፋኖስ ድማ ክብረ ተሃበልና፣ ቀፅሎ ኣብ ጎንኻ ኢና፣ ንድሕር ዝኾነ ገይሮምካ ድማ ንዓና ንገረና ክብሎ ይደሊ። በዚ ወዲ ኣለኹ ብሩክ ምሸት حرسي هاجري هاجري حرسي